መርሓባ የሕዋተይ፣ ኣብዚ ዘለኹሞ ሰላም ክትህልውለይ ተስፋ ይገብር። ኣብዚ ቀረባ ግዜ እዚ ሓደ ሓውና ሓቲትኒ፣ ኣብ ስራሕና ስኒ ኣቐዲምኩም ገዛ ኪዱ ይብለና ቀንዩ። ወሃቢ ስራሕ ስኒ፣ እቲ ንፋስ ስለ ጽቡቕ ዘይነበረ ኣብ ባውሽተለ እዩ ዝሰርሕ ንሱ። ኣብቲ ግዜ እቲ ነይሩ፣ ስለዚ ስኒ ቁርን ገለን ወይ ማይ ስለ ዝነበረስ ኣቐዲምኩም ኪዱ ናብ ገዛ ይብለና ነይሩ። ሕጂ ስኒ እቲ ጎደሎ ሰዓታት እቲ ዘይሰራሕናሉስ ኣይከፈለንን፣ ይግብኣኒ ድዩ እዚ ኢልኒ። ኣጋጣሚ ስለ ዝፈልጦ ዝነበርኩ ብስልኪ ወዲእናዮ ማለት እዩ። እንድሕር ክኢልካስ ክሰጣዘው ሕተት ኢኻ፣ ይግብኣካ እዩ፣ ክኸፍለካስ ይግብኣካ እዩ፣ ጎደሎ ክኸፍለካስ ኣይፍቀደን እዩ ኢለዮ። ሕጂ ሓቲቱ ከሲሱ ማለት እዩ፣ ወይ ኣብ ክሲ ኣይበጽሐን ግን ሓቲቱ ማለት እዩ ንጠበቓ ዘማኽሮ። ሕጂ እንታይ ኢልዎ እቲ ጠበቓ፣ ብጽሑፍ ኣለካ ድዩ? ከምቲኣ ዝብለኩም ኩሉ ግዜ ብጽሑፍ እዩ ዘድልየኩም። ብጠቕላላ ክንብሎ ንኽእል፣ እቲ ሰዓታት ዝሰራሕኻዮ ጥራይ እንዲኻ ትኽፈል። ውዕል ግን እንድሕር ኣለካ ናይ 8 ሰዓት ንመዓልቲ ንበሎ ወይ 40 ሰዓት ንሰሙን እንድሕር ኣለካ፣ ቀጻሊ ከኣ ናብ ገዛ ይሰዱኻ እንድሕር ኮይኖም በቲ ውዕል ኣይከዱን ኣለዉ ማለት እዩ። ከመይ እንድሕር ኢልኩም፣ እንድሕር ብሰንኪ እቲ ንፋስ ምቕያር ወይ ዓሚል ስለ ዘይመጹ ኣብቲ ድኳን እንድሕር ገዛ ይሰደካ ኮይኑ ናቱ ሪስክ፣ ኢኮኖሚካል ሪስክ ማለት እዩ፣ ክኸፍለኩም፣ ናትኩም ሰዓታት ክኽፈል ኣለዎ። እቲ ባዕሉ እንድሕር ሰዲድኩም ስኒ ናቱ ጉዳይ እዩ ማለት እዩ። እዚ ክትረትዕዎ እንድሕር ደሊኹም ግን ብጽሑፍ ክህልወኩም ኣለዎ። ሕጂ ብሰላም ከይድዎ ማለት እዩ ዝሓውና ናብቲ ሰብ ዘስርሖ። ስለምንታይ ደኣ ብጎደሎ ከፊልካኒ? ክንድዚ እኳ እዩ ዝግብኣኒ ነይሩ፣ ባዕልኻ እንዲኻ ሰዲድካኒ ናብ ገዛ ኢልዎ። እሱ ኸኣ ጎሪሕሉ ጸኒሑ፣ ይገርም እዩ ግን ኣሎ ከምዚኢታት ከማን። ዋእ፣ ባዕልኻ ደይኮንካን ገዛ ክትከይድ ደሊኻ ነርካ ኢልዎ። ልክዕ እቲኣ ሕጊ ስለ ዘጽንዕዋ፣ ስለ ዝፈልጣ፣ ክስታይ ተገልቢጥዎ ማለት እዩ ጸኒሑ። ማለት እዩ ብሰላም ከማን ክዓጽዎ ምኸኣሉ ነይሮም። እወ ናትና ጌጋ እዩ፣ ይግብኣካ እዩ፣ እቲ ሕግስ ከምዚ እዩ ዝብል ከማን ክብሎ ምኸኣለ ነይሩ። ከምኡ ግን ኣይበሎን። ቁሩብ ጸኒሑ፣ ዋ፣ ባዕልኻ ደይኮንካን ክትከይድ ደሊኻ ነርካ ገዛ። ስለዚ የሕዋተይ፣ ኣብ ከምዚ ከማን ስኒ ምስትብሃል የድልየና፣ ምስትብሃል የድልየና እዩ። ኣነ ሕጂ ከምዚ ቪድዮ ከምጽእ ከለኹ ኩላትና ጠርጠርቲ ክንከውን ወይ ኩላቶም ርጉማት እዮም ማለት ኣይኮነን። ግን ንቑሓት ኮይንካ ምጽናሕ ወይ ካብ ኩሉ መሰልካ ምፍላጥ ኣገዳሲ እየ ዝብሎ።